ብቐዳምነት ኣርእስተ ዜና። ሻሙናይ ሃገራዊ ፈስቲቫል መንእሰያት ካብ 13 ክሳብ 15 ሓምለ ክካየድ እዩ። ኣብ ዞባ ማእከል ኣብ መንጎ ተምሃሮ ክካየድ ዝጸንሐ ስነ ጥበባውን ትምህርቲ ጠቀስን ውድድራት ተዛዚሙ። ቀዳማይ ሚኒስተር እስራኤል ኣብ ሰለስተ ሃገራት ኤውሮጳ ዑደት የካይድ ኣሎ። ኔቶ ምስ ሩስያ ኣብ ዘዳውብ መሬት ሊትዌንያ ወተሃደራዊ ልምምድ ጀሚሩ። ሻሙናይ ሃገራዊ ፈስቲቫል መንእሰያት፣ መንእሰያት ጸዓት ዘላቒ ዕብየት ብዝብል ቴማ ካብ 13 ክሳብ 15 ሓምለ ኣብ ሳዋ ክካየድ ምዃኑ ሃገራዊ ማሕበር መንእሰያትን ተምሃሮን ኤርትራ ሓቢሩ። እዚ ምስ መመረቕታ መበል 31 ዙርያ ሃገራዊ ኣገልግሎት ተዋሂዱ ዝካየድ ፈስቲቫል፣ ኣተኩርኡ ብቐንዱ ኣብ ምህዞን ፈጠራውነትን መንእሰያት ማሕበር ኣብ ዝሓለፉ 40 ዓመታት ኣብ ምውዳብን ምህናጽን መንእሰይ ዝተጻወቶ ተራ፣ ከምኡውን ተራ መንእሰያት ኣብ መስርሕ ምምጻእ ናጽነት፣ ምውሓስ ልኡላውነትን ምህናጽ ሃገርን ኮይኑ፣ ማእቶታዊ ንጥፈታት፣ ባህላውን ስፖርታውን መደባት፣ ሰሚናራት፣ ካልኦት ንመንእሰያት ማእከል ዝገበሩ መሰናድኦታት ከም ዘጠቓልል እቲ ሓበሬታ የነጽር። ብዘይካዚ፣ ኣብ ዝተፈላለየ መዳያት ዝለዓለ ኣበርክቶ ንዝገበሩ ብሉጻት መንእሰያት ኣፍልጦ ዝህብ ሽልማት ሶይራ፣ ብዝለዓለ ተበላሓትነትን መሃዝነትን ጸብለልታ ንዘርኣዩ ዝወሃብ ሽልማት ምህዞን ሰንዓን፣ ከምኡውን ኣብ ወጻኢ ናይ ካልኣይ ደረጃ ኣካዳሚያዊ ትምህርቶም ብብቕዓት ንዛዘሙ ኤርትራውያን ዝወሃብ ሽልማት ሳዋ ክዕደል እዩ። ኣብዚ ብምውሃድ ሃገራዊ ማሕበር መንእሰያትን ተምሃሮን ኤርትራን ማእከል ስልጠና ሓይልታት ምክልኻል ኤርትራን ኣብ ነፍሲ ወከፍ 2 ዓመት ዝውደብ ኣገዳሲ ሃገራዊ መደብ፣ ሎሚ ዓመት ካብ ውሽጢ ሃገር ብሓፈሻ ልዕሊ 20,000 ዜጋታት፣ ከምኡውን ካብ ወጻኢ ዝመጹ 1,500 መንእሰያት ክሳተፍዎ ምዃኖም ተፈሊጡ ኣሎ። ኣወሃዲ ኮሚቴታት ሻሙናይ ሃገራዊ ፈስቲቫል መንእሰያት ኣቶ ሮቤል ከበደ ንኤሪና ኣብ ዝሃቦ ሓበሬታ፣ ፈስቲቫል ብሓፈሻ ምስ ባህልና፣ ክብርታትናን ታሪኽናን ጥቡቕ ርክብ ከም ዝህልወና ዝገብር፣ ከምኡውን ክስነዱን ክውረሱን ዝሕግዝ ኣጋጣሚ ምዃኑ ብምግላጽ፣ ፈስቲቫል መንእሰያት ዝተፈላለየ ድሕረ ባይታ ዘለዎም መንእሰያት ኣብ ሓደ ቅርዓት ብምርኻብ ሓድሕድ ተመክሮታት ንኽለዋወጡ ዕድል ዝፈጥር ከም ዝኾነ ኣረዲኡ። ብዘይካዚ፣ መንእሰያት ብልዑል ወንን ተወፋይነትን ኣብ መስርሕ ህንጸት ሃገር እወታዊ ኣበርክቶ ክገብሩ ምትብባዕ፣ ኩሉ መዳያዊ ንቕሓት መንእሰያት ምብራኽን ሓይሊ መኸተኦም ምድራዕን እቲ ፈስቲቫል ዘነጻጽረሎም ሸቶታት ምዃኖም ኣስሚሩሉ። ኣብ ዞባ ማእከል ኣብ መንጎ ተምሃሮ ክካየድ ዝጸንሐ ስነ ጥበባውን ትምህርቲ ጠቀስን ውድድራት ብ1 ሰነ ብዝተኻየደ ስነ ስርዓት ተዛዚሙ። እቶም ከካብ ንኡሳን ዞባኦም ዝተዓዊቶም ዝመጹ ተምሃሮ ዝተሳተፍዎ ውድድራት ሓፈሻዊ ፍልጠት፣ ክትዕ፣ መደረ፣ ስነ ጽሑፍ፣ ስእሊ፣ ቅርጻ፣ ምህዞን ሰንዓን ዘጠቓለለ እዩ ነይሩ። ዕላማ ናይቲ ውድድር ዓቕምታት ተምሃሮ ምልላይን ምኹስኳስን ከምኡውን ተበግሶታቶም ምትብባዕ ምዃኑ ተገሊጹ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዝተቓለለ ቅነ መንእሰያት ተኻይዱ። እቲ ውድድራት ኩዕሶ እግሪ፣ ኩዕሶ መርበብ፣ ጉያን ካልእን ዘጠቓለለ ቅነ መንእሰያት ተዳኺሙ ንዘሎ ስፖርታዊ ንጥፈታት ንምብርባር፣ ከምኡውን ባህላውን ስነ ጥበባውን ዝንባለታት ተምሃሮ ንምልላይን ንምድንፋዕን ዝዓለመ ምዃኑ ተፈሊጡ ኣሎ። ንዝተዓወቱ ተምሃሮን ኣብያተ ትምህርትን ድማ ሽልማት ከም ዝተዓደለ ዝበጽሓና ሓበሬታ ኣፍሊጡ። እዚ ድምጺ ሓፋሽ ኤርትራ እዩ። ቀዳማይ ሚኒስትር እስራኤል ቤንያሚን ኔታንያሁ ብጉዳይ እቲ ኣብ 2015 ዝተበጽሐን ኣሜሪካ ዝሰሓበትሉን ስምምዕ ኢራን ኣመልኪቱ ምስ ቻንስለር ኣንገላ መርከል ንምዝታይ ትማሊ ጀርመን ኣትዩ። ካብ ጀርመን ሓሊፉ ናብ ሰለስተ ሃገራት ኤውሮጳ ክበጽሕ መዲቡ ዘሎ ቀዳማይ ሚኒስትር ኔታንያሁ ንጉዳይ ኒክለሳዊ መደባት ኢራን ብዝምልከት ዳግማይ ዝርርብ ክካየድ ዝብል ሓሳብ ከቕርብ ምዃኑ ተፈሊጡ ኣሎ። ድሮ ብዛዕባ እቲ ጉዳይ ምስ ሰብ መዚ ጀርመን ክዘራረብ ጀሚሩ ዘሎ ቀዳማይ ሚኒስተር ቤንያሚን ኔታንያሁ ኣብዚ ክልተ መዓልታት ድማ ምስ መራሕቲ ፈረንሳን ብሪጣንያን ተመሳሳሊ ርክባት ከካይድ ምዃኑ ተገሊጹ ኣሎ። ነቲ ስምምዕ ዕንወት ክብል ዝገለጾ ቀዳማይ ሚኒስተር ኔታንያሁ ንምውጻእ ኣሜሪካ ካብቲ ስምምዕ ከም ዝደገፈ ጸብጻባት የረድኡ። ይኹን እምበር ኣብቲ ስምምዕ ዝኸተማን ንምውጻእ ምምሕዳር ፕረዚደንት ትራምፕ ዝተቃወማን ጀርመን፣ ብሪጣንያን ፈረንሳን ትግባሪኡ ክረጋገጽ ይጽውዓ ምህላወን ዝፍለጥ እዩ። እቲ ኣህጉራዊ ስምምዕ ኢራን ኒውክለሳዊ መደባታ ከተጉድል፣ ኣምሳይኡ ድማ ኣብ ልዕሊኣ ተነቢሩ ዘሎ እገዳ ክለዓል ዝብል እዩ። እቲ ውዕል ክኽበር ዝጽውዕ ኣህጉራዊ ትካል ኒውክለሳዊ ጸዓት ብወገኑ ኢራን ብኡ ተቐይራ ትጓዓዝ ከም ዘላ መስኪሩ ኣሎ። ኪዳን ሰሜን ኣትላንቲክ ኔቶ ትማሊ ምስ ሩስያ ኣብ ዘዳውብ ኣብዚ ንኣስታት ክልተ ሰሙን ዝቕጽልን ካብ ሩስያ ክመጽእ ንዝኽእል ተጻብኦ ንምምካት ዝዓለመ ምዃኑን ዝተገልጸ ልምምድ ኣስታት 20,000 ወተሃደራት ኣባል ሃገራት ኔቶ ይሳተፉ ከም ዘለዉ ተፈሊጡ። ብጉዳይ ሶርያ ምስ ሩስያ ክትፈሓፋሕ ጀሚራ ዘላን ኣባል ኔቶ ዘይኮነትን እስራኤል ኣብዚ ልምምድ እዚ ንፈለማ እዋን ሰራዊታ ተሳትፍ ከም ዘላ ማዕከናት ዜና ሓቢረን። ህላዊኡ ኣብ ምብራቕ ኤውሮጳ ዘስፍሕ ዘሎ ኔቶ ኣብ ከባቢ ሩስያ ወተሃደራዊ ልምምድ ከካይድ እዚ ናይ ፈለማ ከም ዘይኮነ ዘመልከቱ ጸብጸባት፣ እዚ ድማ መርኣያ ናይቲ ምስ ሩስያ ኣትይዎ ዘሎ ወተሃደራዊ ምትፍናን ምዃኑ የረድኡ። ሩስያ ብወገና ነቲ ምስፍሕፋሕ ንምግታእ ተመሳሳሊ ወተሃደራዊ ንጥፈታት ተካይድ ብምህላዋ ኣብቲ ዞባ ወተሃደራዊ ረጽሚ ከይስዕብ ተንተንቲ ስግኣት ከም ዘለዎም ተሓቢሩ። ኣብ መንጎ ቻይናን ኣሜሪካን ተፈጢሩ ዝጸንሐ ንግዳዊ ምትፍናን ንምፍታሕ ኣብ ከተማ ቤጂንግ ዝተኻየደ ርክብ ላዕለዎት ሰብ መዚ ክልቲአን ሃገራት እወታውን ጭቡጥን ገስጋስ ከም ዘመዝገበ መንግስቲ ቻይና ኣፍሊጡ። ቻይና ነቲ እናዓበየ ዝኸይድ ዘሎ ዘቤታዊ ጠለባ ንምምላእን ገስጋስ ቁጠባዊ ዕብየታ ንምርግጋጽን ካብ ኣሜሪካን ካልኦት ሃገራትን ከተእትዎ ዝጸንሐት ንብረት ከተዕብዮ ምዃና ዘነጸረ መንግስቲ ቻይና፣ ኣሜሪካ ዝኾነ ንግዳዊ ማሕነቖታት ወይ ድማ ወሰኽ ቀረጽ ምስ እትገብር ግን እቲ ዝተበጽሐ ምርዳእ ክፈሽል ምዃኑ ብተወሳኺ ኣጠንቂቑ። ደቡብ ኮርያን ፊሊፒንስን ዝምድነአን ከማዕብላ ተሰማሚዐን። እቲ ስምምዕ ኣብ ደቡብ ኮርያ ናይ ሰለስተ መዓልታት ዑደት ዘካይድ ዘሎ ፕረዚደንት ፊሊፒንስ ሮድሪጎ ዱተርቴ ትማሊ ምስ ፕረዚደንት ሙን ጃኢን ኣብ ዘካየዶ ርክብ እዩ ተበጺሑ። ክልቲአን ሃገራት ቁጠባዊ ዝምድነአን ንምምዕባል ከካይዶ ንዝጸንሓ ንግዳዊ ምልዋጥ ክብ ከብሎ ምዃነን ሓቢረን ኣለዋ። ክልቲኦም መራሕቲ ደቡብ ኮርያን ፊሊፒንስን ኣብ ርክባቶም ሃገራቶም ንዝጸንሐን ዲፕሎማስያዊ ዝምድና ንምድንፋዕ ከም ዝጽዕራ ገሊጾም ኣለዉ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ሻሙናይ 15 ሓምለ ክካየድ እዩ። ኣብ ዞባ ማእከል ኣብ መንጎ ተምሃሮ ክካየድ ዝጸንሐ ስነ ጥበባውን ትምህርቲ ጠቀስን ውድድራት ተዛዚሙ። ቀዳማይ ሚኒስተር እስራኤል ኣብ ሰለስተ ሃገራት ኤውሮጳ ዑደት የካይድ ኣሎ። ኔቶ ምስ ሩስያ ኣብ ዘዳውብ መሬት ሊትዌንያ ወተሃደራዊ ልምምድ ጀሚሩ። ዜና በዚ ይፍጸም።